ናይ ሎማዓንቲ ኣዝያ ብልጽቲ ኣፕሊኬሽን ሒዘልኩም መጽእ ኣለኹ። ብፍላይ ከላይ ነዞም ኣብ ሞባይልና ቴክስት ክንጽሕፍ ኢልና 10 ግዜ 1000 ግዜ በቃ ንርብርብ ወይ ኣብ ስራሕ ኣብ ቢዚ ንህሉ ንኸውን፣ እዛ ሎማዓንቲ ምጽያ ዘለኹ ኣፕሊኬሽን ብቐሊሉ ብቮይስ ጥራሕ ትግርኛ ኣብኡ ከለና ክንጽሕፍ ከም ንኽእል ማለት እዩ። እዛ ኣፕሊኬሽን ፍሪ እያ። ከመይ ጌርና ጽዒና ኣብ ሞባይልና ጽዒና ንጥቀመላ ከርእየኩም እየ። እዛ ቪድዮ ክሳዕ መወዳእታ ተኸታተልዋ። እታ ኣፕሊኬሽን ጊቦርድ ዘ ጉግል ኪቦርድ ተባሂላ ትጽዋዕ። ኣብ ኩሉ ዓይነት ዲቫይስ ክንጽዕና ንኽእል፣ ኣብ ላፕቶፕ ይኹን ኣብ ሞባይል ይኹን ወላ ኣብ ቴሌቪዥን ክንጽዕና ንኽእል ኢና። ሲምፕሊ ኣብ ሞባይል ክንጽዕና ተኾይንና ኣብ ፕሌይ ስቶር ክንረኽባ ንኽእል ኢና። ልክዕ ከም ሞባይል ኣብ ቴሌቪዥን ተኾይኑ ቴሌቪዥንና ፕሌይ ስቶር ግድን ክህልዋ እዩ። ኣብ ላፕቶፕ እንተኾይኑ ከለ ኣብ ብራውዘር ኣቲና ልክዕ ጊቦርድ ዘ ጉግል ኪቦርድ ኢልና ምስ ጸሓፍና ልክዕ ከምዛ ኣብ ስክሪን ትርእይዋ ዘለኹም ክትመጸና እያ። እዛ ኣፕሊኬሽን ብልጽቲ ዝገብራ ምኽንያት ካብ ብዙሓት ኣፕሊኬሽናት ቅልጣፈን ሲምፕል ምዃናን። ከባቢ 18 ሚልዮን ወይ ሪቪው ዝተዋህበላ ኣፕሊኬሽን እያ። ከመይ ጌርና ብቐሊል ኣገባብ ኣብ ሞባይልና ንጽዕና ስቴፕ ባይ ስቴፕ እዛ ቪድዮ ከተርእየና እያ። ሙሉእ ተኸታተልዋ። መጀመርያ ኣብ ሞባይልና ፕሌይ ስቶር ክንኣቱ ኢና። ኣብ ታሕቲ መበል ካልኣይቲ ሰርች ትብል ዘላ ክንጥውቓ ኢና። ጊቦርድ ዘ ጉግል ኪቦርድ ኢልና ክንጽሕፍ ኢና። እታ ተድልየና ኣፕሊኬሽን እዛ ካልኣይቲ እያ። ኢንስቶል ክንብላ ኢና። ኦፐን ኣፕ ክንብላ ኢና። ስቴፕ 1 ኢንኣብል ሴቲንግ ክንብላ ኢና። ንዓና ተድልየና ጊቦርድ ስለ ዝኾነት ናይ ጊቦርድ ኦን ክንገብራ ኢና። ንድሕሪት ተመሊስና ናብ ስቴፕ 2 ክንሰግር ኢና። ሰሌክት ኢንፑት ክንብል ኢና። ንዓና ተድልየና ጊቦርድ እያ፣ ቀዳመይቲ ዘላ ጊቦርድ ኢላ ክትጥውቕ እየ። ስቴፕ 2 ምስ ወዳና ኦል ዳን ክትብለና እያ። ሕጂ ተሪፍና ዘሎ ትግርኛ ዳውንሎድ ክንገብሮ ኢና። ላንጉዌጅ ትብል ዘላ ክሊክ ክንገብራ ኢና። ካብኡ ስዒብና ኣድ ኪቦርድ ክንብል ኢና። ኣብዚ ትርእይዎ ዘለኹም ኩሉ ዓይነት ቋንቋ እዩ ዘሎ። ንዓና ተድልየና ትግርኛ ስለ ዝኾነት ትግርኛ ኢልና ሰርች ክንገብር ኢና። ክልተ ዓይነት ከተርእየና፣ ኤርትራን ኢትዮጵያን ትብል። ካብ ክልቲኡ ሓዲኡ ምስ መረጽና ዳን ኢልና ክንጥውቕ ኢና። ዳን ምስ በልና ወዲእና ማለት እዩ። ሕጂ እዛ ኣፕሊኬሽን ኣብ ኩሉ ዓይነት ክንጥቀመላ ንኽእል ኢና። ሰላም ቤተሰብ፣ እዛ ቪድዮ ብላይክ ኤንድ ሼር ኢልና ንጀምራ። በዛ ናይ ሎማዓንቲ መደብ ዓጊብና ክንከውን ተስፋ እንዳገበርኩ ክሳዕ ኣብ ዝመጽእ ቪድዮ እንራኸብ ሰላም ቀንዩ።